ምስ ምእታው ክራማት ንጥፈታት ማሕረስ ሳብ ሰፊሕ ከባቢታት ሃገርና ብጽቡቕ ይሰላሰል ኣሎ ሓረስቶት ንዞባ ድገ ዝተመደባሎም ትራክተራት ኣብ እዋኑ ስለ ዝመጾም ሕርሻዊ ንጥፈታቶም በድማዓነት የካይዱ ከም ዘለዉ ሓቢሮም ኣለዉ ወኪል ኤሪና ኢብራሂም መሐመድ ንዘዳልዎ ጸብጻብ ሓይሎም በረቐ ሕርሻውን ንጥፈታቶም ንምዕዋት ብመንግስቲ ዝተመደባሎም ትራክተራት ኣብ እዋኑ ምምፀን ንጥፈታት ማሕረስ ብጽቡቕ የሰላስሉ ከም ዘለዉ ከካይዶ ብዝጸንሑ ወፍራታት ምዕቃብ ማይን ሓመድን ድማ ናይ ሕርሻ መሬቶም ብግቡእ ከም ተዳለወ ሓረስቶት ንኡስ ዞባ ድገ ሓቢሮም እቶም ሓረስቶት ኣብ ሓበሬታኦም ቅድሚ ሕጂ ምድንዋይ ትራክተራት ቀንዲ መረር ሓረስቶት መንባሩ ብሰንኩ ድማ ናይ ማሕረስ ወቕቲ ዝሓልፈሉ እዋናት ከም ዝነበረ ብምስካር ኣብዚ ግዜ ግን ዝተመደባሎም ትራክተራት ኣብ ልክዕ ግዜ ብምምፀን ግራውቶም ብርትዓዊ ዋጋ ይሓርሱ ከም ዘለዉ ኣብሪሆም ካብ ሓሻኪቶ ኣቶ ኣድም መሐመድን ኣቶ ሙስጠፋ መሐመድን ክራማት ቅድሚ ምእታው ብጋንታታት ተወዲቦም ከካይዶ ዝጸንሑ ማእተታዊ ንጥፈታት ምስቲ ድሮ ጀሚሩ ብጽቡቕ ዝቕጽል ዘሎ ንጥፈታት ማሕረስ ተደሚሩ ጥብ ዝበለት ማይ ኣብ መዓላ ብምውዓል ሕርሻዊ እቶቶም ክብል ዘሎም ጽኑዕ እምነት ገሊጾም ሓላፊ ቤት ጽሕፈት ሚኒስትር ሕርሻ ብንኡስ ዞባ ድገ ኣቶ ከሰተ ገብረ ዮሃንስ በወገኑ ህዝቢ ንኡስ ዞባ ጋንታታት ማእቶት ብምቋም ከካይዶ ብዝጸንሐ ንጥፈታት ምዕቃብ ሓመድን ማይን 1288 ሄክታር ከም ተዛልየ ብምምልካት ንጥፈታት ማሕረስ ብእዋኑ ንምጽፋፍ 9 ናይ መንግስቲ 22 ድማ ናይ ውልቂ ትራክተራት ተመዲበን ጽቡቕ ይሰርሓ ከም ዘለዋ ዛጊድካ ኣብ ምምሕዳራት ከባቢ ሓሻኪቶ ሎኮች ተኽሪረትን ዓዲ ኢብራሂምን ከም ዝሓረሳ ሓቢሮ